كبر حزب إرترا انقع نزي بمنم عقن زي تمن هيوتكا هيوت من زياد دكخان هابتخان من تسابعون ديمقراسيان مسلاتكا كبرتات كان مودادرت بزي ركبو جگننت واقع خفيلكا كاب تدرارابن نتصالنتن مجزأتنتات ناس آزوصاك هاجركا مبل 32 عمت كتخبر نكلخا يوحنا نبل هاجرو ناس زوصة هزبي نسخامبر بوليتيكا ودب كم زي كونه سلزأمن دماي اتي ناقطع ምእንታኻ ኣብ ቃልሲ ዘንብረና ግና እቲ ኩሉ ከፊልካ ሃገርካ ነፃ ብምውፃእ ምስ ሃገራት ዓለም ድሕሪ ምድልዳልካ ካብ ግዜ ምግዛእትነት ብዝኸፍአ ሕሰም ተጨኩንካ እቶም ንዕዋቶም ዝተቃለስካሎም ምክንያታት ተዳሂፆም ንስኻ ኣብ ትሕቲ ኩለ መዳዊ ዓፈና ተጨኩንካ ፈልከት ኣብ ዘይትብለሉ ህይወት من باركاي كم نقال سمتكلنا كم تين هاجر كان نزع زوصاكايا نزين ايچقونا رعتن مسارحتاتهم سيركا حراك توص التخيل بعل خاطر حمخان كاي يوهانا انتا كبور هزبي نايلومي رأس وقعنا اب نعزبو زلنا حدش السلالفا ويسرر عالم إرترا أمنتاي تقمت زبلي أبزي إتا السلالفا كابي نابي تحسون قعزون بحتصير إرترا أبزي السلالفا مثل أزور مجزعة النت بمتحاز عداقا ملاخي أيت إساس أبي سلمنتاين زبلو نتبتات كل عالية أنا بحتصير مأتوي خوننا كقربي بعندار سجنا جزا كات علو كما يتقل زغربي كابزر سوقعنا بمقاس بقر اتي السلالفة بحد وقن اتي صنحن قصالت بمعرابو عالم النفلطو خونن كله تقال عين حدشن قصكا ببريكس زفلت عموشت هاجرات ويقطباتات تبقسنا زلواي سالساي قطبا حيلي اسيان زبليو زغا نايس ساوث ايست ايشان كانتريز لحزي تقدم اي قطبا حيلي بأمريكا زمراح معراب أوروبا كسع جابانن دبوب كوريان زرقاحيو ماركس زي ببريكس فلت مانيو خميكا يسرح بحتصير نرأي كتصيلناون نئسيان انتقصينا بعبي قنا أبزمت اوان نناي قطبا مهور بروفيسور منجستا ابي وهنس معلتو قصيرنا كنقربو إنا سلازي بريكس متصوع اسمنا حموش تزواوي والطباتاتيو نساتن كا برازيل راشا إنديا تشاينا ساوث أفريكا ين زياتن اتن رايزنج ايكونوميك باورز زبهالاين هاجرات بريكس نتدوبا عالم ناي قطبا أمارات موديل نوكليلن تبقيسن زلواين تحسو نايزن حموش تهاجرات حباراو نقدي محيال حباراو نقدي محيال قونن كله نحيالات نحيالنت حورات
መንግስታት ወይ ዩኤስ ባጤራ ምውዳቕ ወይ ምብዳህ እዩ ንምዕራባዊ ቁጠባ ምብዳህ እዩ ብሓፈሽኡ ኩሉ ሳዕ ቁጠባዊ ሓይሊ ስለ ዝመርሕ ብዘቕረብኦ ቁጠባዊ ኣማራፂ ወይ ከዓ ኢኮኖሚክ ኣልተርናቲቭ ንዝኸይድ ዘሎ ቁጠባውን ፖለቲካውን ኣቀራርፃ ንምብዳህ እዩ ብኻሊእ ወገን ነቲ ናይ ብቁጠባን ብፖለቲካን ዝቆማ ናይ G7 ውደባ ንምውዳር ካሊእ ምርጫ ኮንካ ምቕራብ እተን G7 ወይ ከዓ ናይ ሸውዓተ ሃገራት ምትእኽኻብ ብG7 ዝፅዋዕ ኣብ 1975 ብጀርመን ፈረንሳ ዓዲ እንግሊዝ ጣልያን ጃፓን ካናዳ ከምኡውን EU ኣብ ውሽጡ ዘጠቓለለ እዩ ናብ ተግባር ንምልዋጡ ብሪክስ ኣብ 2014 ዩኤስ 50 ቢልዮን ዝተፃዕነ መበገሲ ርእሰ ማል ዘለዎ ናይ ልምዓት ባንክ ወይ ዴቨሎፕመንት ባንክ ኣቆይሞም እዚ ነቲ ብምዕራባውያን ዝቆመ ወርልድ ባንክ IMF ክብድህ ዝቆመ እዩ ኮንቲንጀንት ሪዘርቭ ኣሬንጅመንት ዝበሃል ዕድአን ኣብ እዋኑ ክኸፍላ ንዘይክእላ ሃገራት ንምድጋፍ ዝተሰናደአ ወይ ዘሰናደአ እውን ኣለና ይብላ እዚ ንኻልኦት ኣብ ምምዕባል ዝርከባ ሃገራት ማራኺ ይመስል እቲ ኣባልነት ንሓደስቲ ዝኣትዋ ሃገራት ክፉት እዩ ይብሉ ስለዝኾነ ግብፂ ኢማራት ዓረብ ኡራጓይ ባንግላዴሽ ሰብር ከኣትዮም ይኹን እምበር በቲ ዝተጀመሮ ክረአ እንከሎ ኣዝዩ ትሑት ምዃኑ ተመልኪቱሉ ካብዚኣተን ኩለን ብቁጠባዊ ዕብየት እትውንጨፍ ዘላ ቻይና ጥራሕ እያ ካብ 6 ትሪልዮን ኣብ 2010 ናብ 18 ትሪልዮን ኣብ 2021 ደይባ ንሪኣ እተን ዝተረፋ ኣብ ዝነበርኦ ዓይገን ይርከባ ናይ ዓለም ፖለቲካ ረብሓ ቁጠባ ብረብሓ ቁጠባ ስለ ዝዝወር እቲ ኩሉ ሳዕ ሎሚ ድማ ነቲ ቁጠባዊ ሓይሊ ምዕራብ ሒዝዎ ስለ ዝርከብ እቲ ናይ ቻይና ፍርያት ክጥቀምሉ ዕዳጋ ሂብዎም ዘሎ እቲ ምዕራብ ስለ ዝኾነ ይብል ኣነ እዚ ናይ ደቡብ ሃገራት ወይ ብሪክስ ኣበይ ክበፅሕ ይኽእል ዝብል ሕቶ ክረአ ዘለዎ ይኸውን ዩክሬን ሳምፕል ናይ መንፀብረቕቲ ሓይልታት ናይ ዝክልተ ክጥቀስ ዝፀንሐ ኣወዳድባታት ኮይኑ ይረአ እቲ ብወታደራውነት ብሳይበርን ዝለዓለን ማዕባልን ግደ ሒዙ ዘሎ ምዕራብ እዩ እብል ብሚዛነይ ብተወሳኺ ኩለን ኖርዲክ ስቴትስ ዛተን ከዓ ኖርዌይ ስዊድን መጨረሽውን ፊንላንድ እዚአን ተን ቀንዲ ሰሜናዊ ኣፍደገ ሰሜናዊ ምዕራብ ኣፍደገ ናይ ሩስያ እየን ስለዝኾነ ኣብኡ ኣትየን ኣለዋ እቲ ምዕራባዊ ፖለቲካዊ ኣተሓሳስባ which is liberal democracy እቲ ንፈልጦ ሊበራል ዴሞክራሲ እዩ ዝኽተል እተን ነቲ ካልኣይ ሸነኽ ዝመርሓ ሃገራት ሓያላት ሃገራት ዝውክላ ሩስያን ቻይናን ምልካውያን ወይ ከዓ ኣትሊስት ኣውቶክራቲክ እየን ክንሪአን ከለና እምበኣር እዚ ኩሉ
ምርጫታት ንህዝቢ ኤርትራ ብዓይኒ ረብሕኡ ክውሰን ዘቕርበሉ እዩ ይኹን እምበር ህዝብና ኣብ ናይ ባዕሉ ጉዳይ ባዕሉ ክሰርሓሉ ደረጃ ዘይምህላው ኣብ ትሕቲ ሕርያ ኢሳያስ ወዲቑ ይርከብ እንካብ ኮነ ኤርትራ ኣብዚ እዋን እዚ ዝኸይድ ዘሎ ኣሰራርዓ ሃገራት ኣበይ የቐምጣ ኣይተ ኢሳያስ ኣብ ዝቐመጠ የቐምጣ ህዝብና ረብሕኡ ካብ ዓፈናን ፀልማትን ምሕደራ ህግደፍ ኣሰኒፉ ዝወፃሉ ዕድል ዝኸፍተሉ ክኸውን ይኽእል እዚ እንታይ ዝርኢ ዘለኹ ንሕጂ ከምቲ ልምዱ ተደልየ ንዓረብ ኣሚሬትስ እንተደልየ ነቶም ቅድሚኦም ዝነበሩ ዋጋዕ ዳጋ እናበለ ኣብ ንረብሕኡን ንስልጣኑን ንስልጣኑ ዘቐፅልን ከካርያን ክሸጣን ፀኒሑ እዩ ሕጂ እውን ካብኡ ዝወፅእ ኣይኮነን ይኹን እምበር ንሕና ይሃሉ ኣይሃሉ ሕጂ ይኹን ብድሕሪኡ እዚ ኣሰላልፋ እዚ ቀፃሊ ስለ ዝኾነ ኣብ ምንታይ ኣቕሚጥና ኢና ክንሪኣ ዘለና ናበይ ገዛ ክትቅመጥ ኢና ክንፅዕር ዘለና ዝብል ሕቶ ንምልዓል እዩ እሞ ብጉዳይ ሃገርና ኢሳያስን ኣገልገልቱ ህግደፍን ጉዕዝኡ ኣብ ከባቢናን ኣብ ዓለምን ናበይ ገፁ ክንሪኦ ዘለና ጉዳይ ይኸውን ተቃውሞ ንህዝብና ክሐይል ተወዲቡ ኣብ ዘይተበገሰሉ ህዝብና ኣብ ዓፈና ተመቂሑ ኣብ ትሕቲ ወተሃደራዊ ሰጥለበጥ ክነብር ኣብ ዝተገደደሉ መላኺ ናብ ዘበለ የብል ጉዳይና ንስራሕ ክንብል ንኽእል እዮም ክምለስ ዘለዎ ሕቶ እዩ እምበኣርከስ ከምቲ ኣብ መእተዊ ዝጠቐስኮ እዋናዊ መካትዕን መመሃርን ነጥብታት ስለ ዝኾነ ብዘይ ገደብ ክንገጥሞ መድረኽ ነዚ ገዛ ክፉት ምዃኑ ከፍልጥ ደሊ ሰዓት 4:05 ጉደል ክንፍፅም ኢና ሓሳባትኩም ከይፈፀምኩም እንተቋሪፀኩም ኣይትቀየሙኒ ካብዚ ዝቕፅል ኣኼባ ክህልወና ስለ ዝኾነ ድማ እዩ እዚ ናይ ሎሚ ኣርእስቲ ጥራሕ ዘይኮነ ብቐፃሊ እናተኸታተልና ነቲ ዝምዕብል ክንዘራረበሉን ናብ ህዝብና ከዓ ብኡ መጠን ክከታተሎ ክኽእል ምግባርን እዩ ብፍላይ እዚ መንእሰይ ኣዝዩ ካብ ክውንነት ርሒቑ ስለ ዝርከብ ብኸመይ ኢና ናብኡ ክንኣቱ ንኽእል ብኸመይ ኢና ዝርኢ ክሪኦ ከም ዘሎ ክንገብሮ ንኽእል ምክንያቱ ካብ ትምህርቲ ዓፊኑ 30 ዓመት ሕጂ ኣደንቂርዎ ስለ ዝፀንሐ ባዕሉ ብዓቕሙ ኣናላይዝ ገይሩ ንዓለም እናተኸታተለ ክበፅሖ ኣብ ዘይክእል ደረጃ ይዘር ሕነ ናይቲ ዝበፅሖ ጭቆና ናይቲ ዝበፅሖ ምብትታን እንተዘይኮይኑ ካብኡ ብዝዘለለ ከቕርብ ዘኽእል ዓቕምታት ዘየጥረየ መንእሰይ እሞ ተራና እንታይ ክኸውን ይግብኦ ነዚ እንብሎ ዘለና ከበድቲ ነጥብታት ብምልዓል ከነሳትፎ ክንክእል ተደኣ ኮይንናዮ እሞ ነቲ ገዛ ገዲፈ ኣለኹ ስለዚ ክቡር ሃብተ ገርጊስ ምናልባት ካብዚ ብምብጋስ ቀፃሊ መበገሰ ነዚ ገዛ ዝኸውን እንተተልዕለልና ፅቡቕ ምበልኩ ከመይ ንስኹም ከመይ ቀኒኹም ግዜና ንምቁጣብ ተዘይኮይኑ እቶም ቁሩብ ብፍላይ ቁጠባ ሞያ ዘለዎም ተዝዛረቡ ካይሽ ምኽኣለ ዝተረፍ ሓፈሻዊ ነገር ከልዕል ይኽእል እየ ወገናይ ምዚ ጉዕዞ ናይ ኣቶ ኢሳያስ ኣተኣሳሲርካ
استي هاجرات تموقعو هزبي أمسنات زلون زي اللون كيناتات النادا هسسكا تفضل الهيوات عمل كيتكا زرب زغل اللويو لومتي عالم رغتم ناي قطوا يكون بوليتيكا كنت تلعب زنوركا ننا تقعزو اللو ببجزيو كاير يخليو تعجي ሒዝዎ ዘሎ ኣቕጣጫ ክርሕቕ ይኽእል እዩ ብዝኾነ እቲ ምዕባለ ቻይና እናወነነቶ ትኸይድ ጉዕዞ ምዃኑ ሓፈሹ ይግለጽ እዩ ግዜ ዘለዎ ነገር እዩ ውዲ ክኸይድ ርግጽ ካልእ መገዲ ክሕዝ ድዩ ንውሕ ዝበለ ግዜ ዘለዎ ይመስል ብፍላይ ኣነ ክምድረሉ ዝኽእል ኣፍልጦ ኣይኮነን ግን ምስ መገሻ ናይ ኢሳያስ ኣተኣሳሲርካ ክረአ ከሎ እቲ መስርሕ ናይ ነዊሕ ግዜ ካብ ኮነ ኢሳያስ እውን ምስኡ ተኣሳሰረ ጉዕዞ እንተኮይኑ ትርጉም ዘለዎ እዩ ኣይብልን ንግዜ ናይ ኢሳያስ ዋላ ነዚ ናተይ ዕድመ ግዜ ዘሎ መስርሕ ኣይኮነን ብርኢተይ ንቅድሚት ንወለዶና ናብ መንእሰያት ዕድላት ከንፅፍ እዩ ዝኸይድ ዘሎ ከይበሃል ካብ ውሽጢ ሃገር ዝረአ ዘሎ ኣንፃር ሃገር ኣንፃር መንእሰይ ህይወት መንእሰያት ዝጠፍኣሉ ዘሎ ከምቲ ዘለዓልካዮ ኣብ ድንቁርና ደርቢ እዩ ቅድሚ ሕጂ ዘለዓልናዮ ነገር ኣሎ ሓንቲ ፋብሪካ እንተሃለወት ኣብ ኤርትራ ሳዋያ መደንቆሪ መንእሰይ ስለዚ በዚ ገባብ እዚ ክረአ ከሎ ንቅድሚት ንሃገር ንህዝቢ ዝኸውን ባይታ ይቐምጥ ኣሎ ንምባል ይኸብድ እዩ ሓደ ከምዚ ዝኣመሰለ ስትራቴጂካዊ መደባት ካብ ኢሳያስን ህግድፍን ክሳብ ሕጂ ኣይተረኣየን 30 ዓመት ዘሕለፍናዮ 32 ዓመት ጥራሕ ዘይኮነስ ዋላ ቅድሚ እውን ናይ ምትላል ጭርሖታት ንምድጋሞም ክትቆፅሮም ዝኸብዱኻ ኣተላለዩ ጭርሖታት እናተመዝገቡ መፅኦም እዮም ስለዚ እንታይ እዩ ሕጂ እውን እዛ ጉዕዞ እዚኣ መታለሊ ነቲ ናቱ ደጋፋይ ክበሃል ዝኽእል ነቲ ዝደንቆረ ቻይና በፂሑ ኢሳያስ እንታይ ተገብረ እንታይ ተፈጥረ ሃለው ከብል ይኽእል እዩ ንዓና እውን ናብ ሃጨቐመጨቐ የእትወና ኣሎ ካልእ ኣብዚ ግዜ እዚ ከነትኩረሉ ሚን ክንበሃለሉ ንኽእል ነገር ብዙሕ እናሃለወ ብዛዕባ እዚ ክንዛረብ ንግደድ ኣለና ንቻይና ግን ኢሳያስ ንምንታይ ክትዕድሞ ተገዲሳ ድሕሪ ንሱ ነብሱ ክሸይጥ ድልው ኣሎ ዘይፈልጥዎ ኮይኖም ዘይኮነ ከምዚ ወዲ ሓረስታይ ድሕሪ ሰሙን ወይ ድሕሪ ገለ ግዜ ዓውዲ ከተኸይድ እንተኮይንካስ ዝመረፅካዮ ዓውዲ ጥቃቲ እኽልካ ዘለዎ ትፀቅጥ ፀቂጥካሎ ትፀንሕ ትሕጃይ ማለት እዩ ማለት እዚኣ ቀዲመይ ኣለኹ ይብል ቻይና እውን ትሕጃ ክኾና እንተዘይኮይና ካብ ኢሳያስ ሞያ ትረክብ ኣላ ኮይና ኣይኮነትን ትፅውዕ ዘላ ትሕጃ ግን ከምቲ ኤርትራ ሰንኪ ኢሳያስ ናብ ፀገም እንተኣተወት ዓብዪ ስትራቴጂካዊ ቦታ ስለ ዘለዋ ብዙሕ ንቅድሚ ዝኸውን ዕድላት ኩሉ ዝኽእል ስለ ዝኾነ ትሕጃ ክገብሩ የገድሶም መዓስ ይምዝገብ ከመይ ኢሎም የመዝግብዎ ዋላ ካብ ብሎሙ ክኣትው እንተዝደልዩ በዚ ዘለዎ
ፓርላማ የብሉ ከመይ ዝበለ ሃገር እንታይ ምዃኑ ኣብ ሓደ ውልቀ ሰብ ዝተኣስረ ሃገር ትም ኢሎም ካብ ሕጂ ጀሚሮም ርጡብ ዝኾነ ርክክብ ክገብሩ ኣይክእሉን እዮም ናይ መን ሃገር ኢሎም ክንደኡ ኸውን ሓላፍነት ክንደኡ ኸውን ንብረት ክእለት ክድርብዮም ዝበሃል ነገር ንዓይ ህሉ ኣይመስለንን ኣቶ ኢሳያስ ግን ከምኡ እዩ ንዓና እውን ሃጨቅ ክንብል ይገብር ኣሎ ዝተረፈ ዝኾነ ስትራቴጂካዊ ትርጉም ኣይህልዎን እቲኦም ካድራት ግድፍን ደገፍትን እንታይን ግን ርግጥ ህዝቢ ንምትላል ተለኣኽቦ ስለ ዝገብሩ መቃነይ ዝኸውን ነገር ይመስለኒ እዚ ኣተኣሳሲርካ ክበሃል ዝኽእል ነገር እንተሃለወ ዝበል ብመጠኑ ካልኦት ሃገራት ኣብ ከባቢና ዝርከባ ክንዲ ቻይና ዝኸውን ጥንቃቄ ክገብራ ዘይደልያ ካምፓኒታት ድሮውን እኮ ዝኣተዋ ካምፓኒታት ኣላ ከምዚ ናይ ቢሻ ናይ ዕድና ካምፓኒ ግን ሰንክቲ ፀረ ሃገርን ፀረ ህዝብን ዝኾነ ስርዓት ዝኾነ ናይ ክእለታት ማናጀርያል ክእለት በሎ ቴክኒካል ክእለት በሎ ዋላ እውን ካብኡ ተማሂርካ ብልምምድ ሰልጢንካስ ንህዝብኻ ትኸውን መንእሰያትካ ተሰልጥን ዝበሃል ዕድል ዝኸፍት ነገር የብሉ ወላ ብውሕዱ ብውሕዱ እቲ ናይ ሕርሻ ቦትኡን ናይ ጠለበጊዕ ከብቲ ናይ መጓሰ ቦትኡ ዝውሰዶ ዘሎ ህዝቢ እውን ስቑኢሉ ከም እንስሳ ኪድ ካብ ዝረሓቕ ተዘይኮይኑ ንዑ ዝኸውን ተካእታ ይኹን ካብኡ እውን ክጥቀም ናይ ምግባር ዘሎ ይኮነን ንህዝቢ ዝቆመ ኣካል የሎ ተደጋጊም ዝበሃል ኩሉ ርክክባትና ንህዝቢ ዝኸውን ግደ ኣብዚ ሃገር የሎን ነዊሕ ኮይኑ እዩ ሕጂ ምልዓሉ እውን ዝከብደካ ስለምንታይ ብዛዕባ ዝዛረብ ሓቂ ናብቲ ክንገብሮ ዘለና እምበኣር ብዓቕምና መንእሰያት ከመይ ገይሮም ዘለዎም ዕድል ንቅድሚኦም ሓይሎም ከጥፍኡን ክዳለውን ንሕና እውን ምክርታት ክንህብ ክንገብሮ ዘለና ግዜ ናብኡ ምንሃብ ኣገዳሲ ኮይኑ ይረኣየኒ ዝተረፈ እቲ ህይወት ናይ ዝመንእሰይ ዓመት ክንፅብፅብ ንሓልፎ ዘለና ጠቂስካ እውን ክግለፅ ዝኽእል ኣይኮነን ዝተረፈ እቲ ካልእ እዚ ናይ ንብረት ዶ ወይ ማሕበራዊ ሕጋዊ መንፈሳዊ ክብርታት ናይቲ ህዝቢ ዝፀንሐ ክብርታት ነይሩዋ ዝሃገር እዚ ክብሪ ነይሩዋ እዩ ወለድና ክብርታት ነይሩዎም እዩ ንብሎ ምንም ኩሉ ተጋሂሱስ ሎሚ ኣብ ቤተ ክህነት እዩ ሰላይ ቀሺ ኮይኑ ከሳልም ተራ ህዝቢ ብምንትኦም ከሳልም ዝውዕል ወላ ብዝወፃ ኣብዚ ኣውስትሬልያ ተገብረ ነገራት ኣብ ዝቀረባ ግዜ ዝተባሂልኩም ክትኮኑ ትኽእሉ ኢኹም ክሳብ ክንድዚ እዩ ህዝቢ እዚ ኣብ ሽግር ዘሎ እሞ ንሕና ክንፅውዖ ዘለና እዚ ህዝቢ እዚ ካብ ነፍስና ጀሚርና ከዓ እቲ ግዜና ናብኡ ክውዕል ዘለዎ ነፍሱ ክሳብ ሎሚ እንድሕር ከለልያ ኣይኽእልን ኣሎ ነፍሱ ክፈልጥ ሃገራዊ ዓቕሚ ከም ዘለዎ ናይ መንእሰይ ዓቕሚ ከም ዘለዎ እሞ ከመይ ክህነፅ ይኽእል
ዘይተበደለ ክሳብ ሕጂ ክኣክል እሞ ካብ ሕጂ እንዳሓር ቶም ክሳብ ሕጂ እውን ብድንቁርና ድዩ ብምትላል ድዩ ዝጥቀሙ ዝመስሎም ዘለው ዘይጥቀሙ ምህላዎም ብርግፅ ከመይ ከተረድኦም ትኽእል ሽግር እዩ ብዝተረፈ ዝኾነ ሎሚ ብኤርትራ ጥቀም ኣለኹ ዝብል ኣካል እንተልዩ ይጥቀም ይኸውን ይኽእል እዩ ካብኡ ንላዕሊ ዝሃገር ክጥቀመላ ከም ዝኽእል ክኸብረላ ከም ዝኽእል ከነብርህ ይግባአና እቶም ስልጣን መሲልዎም ገለ ፅሩራታት ዝገበሩ ወይ ገለ ቤት ፅሕፈታት ዝሓዙ እውን ብሓቂ ዓለም ትፈልጦ ፅሩራታት ዓለም ትፈልጦ ሞያታት ክህልዎም ከም ዝኽእል ከምዚ ሎሚ ዩኒቨርሲቲ ወዲኡ ሰርቲፊኬቱ ኣብ ኤውሮጳ ቅቡል ዘይከውን ከምኡ ዘይኮነስ ዝኾነ ናይ ወረቐት ሰርቲፊኬትካ ቅቡል ዝኾነሉ እቲ ንስም ዘለካ ክብርታት ክብሪ ዝኾነሉ ከመይ ገይሩ ምሃር ከም ህዝቢ ክርኢ ዘኽእሎ ዕድል ግዜና ክጠፍእ ኣለዎ እንታይ እዩ ክብሪ ዘለዎ ዝመስሎ ዘሎ ክብሪ ዘይብሉ ምዃኑ ደገ ውፅእ ምስ በለ ክሪኣ ይኽእል እዩ ግን ክሰርሓላ እውን ይረአየ ኣሎ እንታይ ክሰርሓላ ይረአየ ኣሎን ክብል ከለኹ ለካ ከምዚ ኢና ነርና መሸፈፂ እዩ ከምዚ ነይሩ ኢሉ ክሓስብን ብትክክል ሕዋቱ ከምኡ መንእሰያት ከነቃቅሕ ይኽእል የሎም ስለዚ እቲ ምንቅቃሕ ካባና ክጅምር ኣለዎ እዚ ምንቅቃሕ ናይ ምንቅቃሕ መደብ ዝባኑ ቀልዑ ፈተነታቱ ከካይድ ኣለዎ ስለዚ መዘኻኸሪ ዝኸውን እዚ ናይ ምትላል መስራሓት ዝብሎ ዝነበርኩ ካብ ሜዳ ጀሚርካ ሰሙርኮሳ ዝብል ነገራት ፍትሓዊትን ዲሞክራስያትን ኤርትራ ካይዶ ናፀረ ሲአይኤ ኢና ኣብ ሕቅቢ ሲአይኤ ክሳብ ሎሚ እውን ማለት ክትጠራጠሮ ትኽእል ዕሱብ ርክክብ ዘሎ ምዃኑ ዘጠራጥረካ በቲ ግዜ እሞ ከዓ ኣብ ትሕቲ ዕለታዊ መደባቶም ስም ጋዜጠኛታት ድዩ እንታይ ድዩ ወይ ካብ ስዑድያ ድዩ ካበይ ድዩ እንዳተዘወረ ዝኸይድ ዝነበረ መምርሒታት ንዕኡ ሽፋን ግን መዓት ዘንፀባርቕ መደባት ሰሙርኮሳ ዲሞክራስያዊት ፍትሓዊት ኤርትራ ዳሕራይ ድሕሪ ናፅነት ሲንጋፖር ዞባዊ ቁጠባ ናብ ኩናት እንዳተላእኩ ዞባዊ ቁጠባ እናተባህለ ብዙሕ ምትላላት ሓሊፊ እሞ ኣቴንክ በዚ ከጠቃልል ኣነ ምእንቲ ርእሱ ሓፈሻዊ ነገራት ደልዕል ዘለኹ ዝምልከቶም ሰባት የሉ ብዝተረፈ ብሪክ ዶ ጂ7 ዶ እንታይ ናብ ኤርትራ ዝምልከት ኣይኮነን እንታይ ቁጠባ ስለ ዘሎ እሞ ሸር ኢኻ ትገብር እኮ እንታይ ሸር ዝግበር ኣሎ ብኤርትራ ደፊኖም እንድዕር ይሕዝዎ ዋላብተን ከም ሓንቲ ካምፓኒ እንዳተጠቐመላ ዝሃገር ብርግፅ ብዙሕ ካብዚ ክትዛረብስ ናብ ሕርቃን ስለ ዝልውጥ ኣነ በዚ ከጠቃልል ንኽእሎ ክንገብር ኣለና ንኣብነት ኣብዚ ግዜ እዚ ተላዕለ ጭርሖ ኣሎ ሃገራዊ ሓይሊ ወይ ሃገራዊ ግንባር ኣብዚ ደገ ከመይ ገይሩ ክዓኩኽ ከም ዝኽእል ናብ ሃገሩ እውን ክጥምት ናብ መንእሰያቱ ክጥምት ዘሎ መደባት ኣሎ ናብኡ ገፅና ኣበርክቶ እንተገበርና ሓጋዚ እዩ ዝብል እምነት ኣለኒ ይቐኒየለይ በዚ ክውድ ግሩም ከዓየ ፅቡቕ ኢኻ ኢልካዮ ብወገነይ ነዚ
ጉጅለ ምልክዚ ማሕበእ እንተዘይኮይኑ ካሊእ ዝግልገለሉ ይኮነን ከም ዝረኣየኒ ነቲ ህዝቢ ፍራትን እዩ ዝገብሮ ዘሎ ወን እዚ እዩ ብቐዳምነት ስዒርናዮም ኢሉ ፕሮፓጋንድኡ ይዝርጋሕ ኣብ ኣሜሪካ ኮይኑ ናይ ኣሜሪካ ኣምባሳደር ይመስለኒ ስዒርናየና ንኣሜሪካ ከምዚ መውፅኢ መእተዊ ዝኽእልዎ ዓይነት ዝንተገበርና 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 እዩ ኣበይ ኣለኻ ዘይበልዎስ ኣብ ዘለኹ ይብል ብዝርእዮ ኣነ ክሳብ ሕጂ ኢሳያስ ኣፈወርቂ ካብ መሳርሕነት ኣሜሪካ ወፅዩ ዝብል እምነት የብለይን ግን በቲ ሓደ ጫፍ በቲ ኣንፃር ጫፍ ኮይኑ እንተነባሕኩስ ናፃ ኣለኹ ንነብሱ እዩ ብዓይነቱ ነቲ ህዝቢ ከዓ መዐፈኒ መተዓሻሸዊ ክገብሮ መፅዓር እዩ እንተዘይኮይኑ ከምቲ ዝበልካዮ እቲ ሕቶ ቁጠባውያን ሓይልታት እዩ ኣብዚ ዘለዎ እዋን ካብ ማንም ግዜ ንላዕሊ ንታሕቲ ተደቂሱ ዘሎ ህዝብና ከምቲ ኣባላቶም ደገፍቶም ዝብልዎ እውን ልዕሊ 80 ካብ 100 ካብ ደገ ዝፅበ ኢሎም ዝመስከርሉ እዩ ኣነ ፐርሰናሊ ዝረኽቦም ሰባት ስለዝኾነ እዚ ሒዝካ ኣብ ዓለም ልብኻ ነፊሕካ ትዛረበሉ የለን ግን እቲ ቀንዲ ዘዛረበና ዘሎ ንሕና እዚ ስርዓት እዚ እምበኣር እንታይ እዩ ክንግበር ዘሎ ኣብዚ ሕጂ ዘላቶ ሃገርና ናብ ዝደለዮ ይወስዳ ከም ዝፀንሐ ሕጂ እውን ናብ ዝደለዮ እዩ ዝወስዳ ዘሎ እዚ መምክኔታዊ መሸፈኒ ኢልካ ዘቕርብካዮ ከመይ ጌርና ኢና እቲ ሓቀኛ ኢሳያስን ህግደፉን ዝማኖም ቀሊዕና ክነቕርቦም ንኽእል ነቲ ተዓሽዩ ዘሎ ህዝቢ ነቲ ተዓሽዩ ዘሎ ሰዓቢ ብፍላይ ነቲ ናይ ምንባቡ ዓቕሚ ዝሓፀሮ መንእሰይ እንብሎ ስለዝኾነ ከዓ ገባብ ቃልሲ እውን ክሰርዕ ዘይከኣለ ኣብቲ ስሩዕ እዩ ዝበሃል እውን ናይ ምእታውን ናይ ምልዋጥን ዕድል ዘይረኸበ መንእሰይ ሕቶ እዩ ስለዝኾነ ቁሩብ ኣስፊሕና ክንሪኦ ክሳብታ ዘላትና ሰዓት እደሊ እሞ ምስከ ርኢቶና ንሃብ ነቕርብ ጆሜትራ ክሳብ ሕጂ ኣብዚ ገዛ እዚ ኣይተፋልጥና ኢና ዘለና ስለዝኾነ ርኢቶኻ ከተቕርበልና ደሊ ንፅዋዓካ ባሻይ እንኳዕ ደሓን መፃኻ ሰምዓና እንተሊኻ ኦኬ እቲ መድረኽ ፎትዩ ዘሎ ንናትናን ዓቕምናን ነበርክተሉ እቲ በቲ ፖለቲካዊ ዓይኑ ኢና ሎሚ ተታሒዝናዮ ዘለና ብሓፈሽኡ እቲ ዓብዪ ነገርሲ በዚ ዝኸይድ ዘሎ ናይ ኤስያን እውን ቁሩብ ኣቕረብኩን ስለምንታይሲ እቲ ፖለቲካዊ ሸነኽ ናቱ መንፀብረቕታ እንታይ እዩ ናብ ዝብል ክንከይድ እምበር ከም ተቐዲመ ዝበልኮ ብደረጃ ቁጠባ ሃገርና ምንታይ ኩነታት ኣላ እንታይ ኩነታት ፀኒሓ ሕጂ ከም ምንታይ ኩነታት ኣላ ዝጉጅለ ምልክዚ ኸ ኣብቲ ናይ ቁጠባ ውድድር ዓለም እንታይ እዩ ዝገብር ዘሎ ምክንያቱ ናይ ሓይልታት ጉዳይ እውን እንተኮይኑ
እቲ ሓይልታት ቁጠባ እዩ ዝውሰን ዝድረኽ ዝሕቶ እዚ ንሃገርና በይቐምጥ ኢልና ክንልዓል ከለና ቀንዱ ናይ ቁጠባ ወጥሪ ስለ ዝኾነ እዩ ውግኣት ዝቕረፅሉ ድማ መን ሓይሊ ቁጠባ ይቆፃፀር ብካልእ ኣዘራርባ ብስቴት ኮማንድ ዝምርሑ ቁጠባታትን ብዓበይትን ገበትን ናፃ ኮርፖሬሽንስ ዝምርሑ ቁጠባታትን ናይ መን ዓብለለ ዝምድናታት እውን እዩ ክብል ይኽእል እዚ ካብ ኮነ ኢሳያሳዊ መልኪ ይሃሉ ኣይሃሉ ኣብዚ ሓድሽ ኣሰላልፋ ኣበይ ነቐምጣ ዝብል ብዛዕቕምና ክንሪኦ ዘለና እዋናዊ ሕቶ እዩ ብምባል እዩ ነዚ ኣቕሪብናዮ ዘለና እቲ ሳልሳይ ዝበልኮ ናይ ደቡብ ምስራቅ ሃገራት ኤስያ ቁጠባዊ ምትእስሳር ወይ ከዓ ብኤስያን ዝፅዋዕ ናይ ነፃ ዕዳጋ ምትእስሳር እዩ ሓደ ካብተን ዝዓበያ ቁጠባዊ ዞና እዩ ኮይኑ ዘሎ ቁጠብኡ ብዝቐልጠፈ እናዓበየ ዝመፅእ ዘሎ እዩ እቲ ኤስያን ኣሶሲዬሽን ኦፍ ሳውዝ ኢስተርን ኔሽንስ ዝብል እዩ ኣደናቕ ምዕብልናዊ ስጉምቲ ሒዙ እዩ ዝኸይድ ዘሎ ሒዙ ዝኸይድ ምትእስሳር እዩ ኮይኑ ዘሎ ምሳሌ 600 ሚልዮን ህዝቢ ዝሓዘ እዩ እዚ ልዕሊ ኤውሮጳን ሰሜን ኣሜሪካን ክወዳደር እንተኮይኑ ስለዚ ኤስያን ብድሕሪ ቻይናን ህንድን ዝስራዕ ናይ ሰራሕተኛ ሓይሊ ዘለዎ እዩ ስለዚ ኣብቲ ዲቴይልስ ክንኣቱ ኣይደለን ሓደ ከምቲ ከዓየ ዝበሎ ናይ ቁጠባ ኤክስፐርት ስለዘይኮንና እቲ ዝረኣየና ዘሎ ግን እንታይ እዩ እቲ ምትእስሳራት እቲ ምትሕልላኻት ናበይ ገፁ ከይዳ ኣሎ ንሕና ኣበይ ኣለና ኣብ ቀርኒ ኣፍሪቃ ኣብ ሙሉእ ኣፍሪቃ ኣለና ኣፍሪቃ ከዓ ናይ ሃብታ ምግሃፅ ጉልበታን ሃብታን ምግሃፅ ሃገር ኮይና ፀኒሓ ክሳብ ሕጂ ስለዚ ኣብዚ ኣበይናይ ኮይና ተረኣ ክትፃወተሉ እትኽእል ሕጂ ዘይኮነ ንዝመፅእ እውን ንሕጂ እቲ ዕንቅፋታታ ኣብ ምልጋስ ኢና ክንቃለስ ዘለና ግን ኣብዚ ኮይንና እውን ወየዳእቲ ዝበልናዮ ንዑ ከተግብር ዘኽእል መደባት ከውፅእ ዝኽእል ናይ መፃ መደባት ምሁራቱ ጠርኒፉ ፈሊጣውያኑ ጠርኒፉ መደብ ክሰርዕ ኣብ ዝኽእለሉ ዝትግበር መደባት ክሰርዕ ኣብ ዝኽእለሉ ደረጃ ስለዘይበፅሐ እዩ እምበር ኣዝዩ ዘገድሰና ነጥቢ እዩ ማለት እዩ ስለዝኾነ ኣብዚ እቲ ብዓቕምና ክንገልፆ ንኽእል መበገሲ ክኾኑ ዝኽእል ነዚ ኣብ ሽግር ዘሎ ህዝቢ መልእኽቲ ክንሕልፍ ክንክእል እዩ እሞ እቲ መድረኽ ንጠቐመሉ ዘለና ግዜ ምእንቲ መልእኽቲ ሕለፍና ከይውዳእና ኣብ ዝመፅእ ከዓ ብንፁር ብዝተኮረ ኣገባብ ክንሃርሞም ዝግብኡና ነጥብታት ነዚ ዝምልከቶም ምሁራት ኣቕሪብና ክንዘራረበሉ እዩ እቲ ክንተቐዲመ ዝበልኮ ስለዚ ኣብቲ ፖለቲካል ሳይድ ናቱን
ዕንቅፋታትን ከመይ ከንዕርዮ ክንቃለስ ይግባአናን ንርአ ባህላ ኣኸዓየ እዚ ግዜ ካብ ተመልአ ይሓይሽ هو ንሰውሶ ዘለዓልካዮ ነጥብታት ናይዘን ዓበይቲ ሃገራት ቁጠባ ፖለቲካ ካብኡ ተፈልዩ ዘይረአ ኣገዳሲ እዩ ብርግፅ ኣገዳሲ እንታይ እዩ ቅድም ኢለ ንኣብነት ናይ ቻይና ምዕባለ ቀዳምነት ክረክብ ዝኽእል ምዃኑ ኣመት ዋላ ክረጋገፅ ግዜ ዝደሊ ምዃኑ ሩይ እንተኾነ እንታይ እዩ ነዘን ነርክብ ኣለና ዝብላ ሃገራት ትረፍ ኤርትራ ከም ሃገር ካልእሲ እንድሕር ሃገራዊ ሓይሊ የብላን ሃገራዊ መንግስቲ እንድሕር የሎን ሃገራዊ ሃገር እያ ኢልካ ንምቕማጣ ባዕሉ እውን ክምድረላ ብዙሕ እንዲፈቲኑ ሃገር ኣላ ይትበሉ ክብል ዘይፈተነ ኣይኮነን ስለዚ እንታይ እዩ ትረፍ ኤርትራ ተናለና ኢለን ታተ ዝብላ ዘለዋ ምዕባል ኣለዋ ዝበሃላ ሃገራት እውን እንተኾነ ዝርክክብ እዚ ገይናብ ጉዕዞ ስለ ዝህሉ እንታይ እዩ ንሰን ወሰናስን ዝሓዛ እየን እተን ዓበይቲ ከዓ ብሓደ ጫፍ ስለዚ እቲ ኣብ ከመይ ንወድቕ ዝብል እተን ኣብ ወሰናስን ዘለዋ ሃገራት እውን እንታይ ነዊሕ ግዜ ከፅናዕ ዕድል ክህበን ይኽእል እዩ ከመሓይሾ ዝኽእላ እንተልዩ ከመሓይሾ ዕድል ይህበን እዩ ብኡ ዓይነት ክሪኦ ከለኹ እምበኣር እቲ ሃገራዊ መንግስቲ ካብ ዘይህሉ ሃገር ኣላ ንምባል ባዕሎም ዝሓጨጨላ ካብ ኮነት ንሕና እዞም መንእሰያትና ከመይ ገይሮም ሃገር ከም ዝህልዎም ከነቕርብ ኣብየት ክንብሎ ዘለና ኤርትራዊ ህልው እዩ ተጋገየ ኣሎ እሳርሕ ኣሎ ኤርትራዊ ኮይኑ እንተኮይኑ እዚ ኩሉ ጌጋ ዘመዝግቦ ዘሎ መሲልዎ እንተኮይኑ ሓቂ ካብ ብሎም ንድሓር ክእረም ከም ዘለዎ እዋእ ንበል ብዙሕ ግዜ እውን ረኺብ እዩ ናይ ኣነቃቃሕና ናይ ኣላዓልናን ምስ መንእሰያት ናይ ተኣሳሰርና እቲ ዝጋገ ዘለዉ ነዊሕ ግዜ ረኺብ እናሃለወ ይጥቀመሉ የሎ ድሕሪ ክልተ ነገር ኣሎ ግዜኻ እንተዘይተጠቐምካሉ ሰብካ ይቕረ ክብለልካ ክእል እዩ እዞም ኩሎም ይጋገይሉ እንብሎም ካድራቶም ድዮም ዘይካድራቶም እዞም ዘየሎ መንግስቲ ዘጣቁዕ ዘለዉ ኤርትራውያን ሰቦም ይቕረ ክብል ይኽእል እዩ ይቕረ ክንብል ንኽእል ኢና ንመን ሒዝካ ትተርፍ ክኸውን እውን ስለ ዝኽእል ይቕረ ዘይብል ግደ ግን ኣሎ ታሪክ ይቕረ ይብል ንሰባት ይቕረ ክብለሎም እንተኮይነ ይኽእል ታሪክ ግን ከምታ ዝሓለፍካያ እዩ ዝቐምጠካ ምንም ቅሬታ የብሉ ስለዚ እቶም ክሳብ ሎሚ ገብሩ እናኽኣሉ ክተባብዑ ዝኽእሉ ክነሶም ጊድኦም ንቅድሚት ብዝርኢ ብዝሃንፅ ኣገባብ ደው ክብሉ ዘይምኽኣሎ እሞ ኩላህና ዝርምሰና ዘሎ ኣሰራርሓ ርግፅ ታሪክ ምንም ይቕረ ዘይብል ስለ ዝኾነ ነዚ እናስተውዓልና ንሕና ፀዋዒት ዘተባብዕ እንተኮይኑ ክንፅውዕ ብመሰረቱ ከዓ ንሕልና ጉዳያት እዩ ሕልናኦም ክቐፅዖም ዘለዎ ጉዳይ ምዃኑ ዝተረፈ ታሪክ ዘይምሕር ምዃኑ ክበርሃሎም ሓደ ካብቲ ከነሕልፎ ዘለና መልእኽቲ ይመስለኒ እዚኣ ንእሽቶኪ ክውስኽ ስለ ዝደለኹ እየ ቅድሚ ምኻደ ይቐኒለይ መምህር ታንኪዩ ኣኸዓየ هو تفتحون تي
تاريخ طرح زيكون تفتحون انت دعا فتحاوي تهاجر كنسرح إلنا نقال سالينا خوينا نناتنا خسكمنا ايو فتحاوي تهاجر تي زتقاقخايو تي زبدلكايو حرفنت كتسكمكايو ሓላፍነት ከተሰክመካ እያ ግን በዚ ናይ ኣብቲ ዝዓበኽሉ ከባቢሲ እንታይ ይበሃል እንዳኣይ ተኻሕሱ እንተነገሱስ ብኢዶም ደይከሓሱ ኢሎም ይዛረቡ ይምልሱ ይምስሉ ሓደ ሓያል ኢሉ ኣብ ልዕሊ ካሊእ እንተ ደኣ ብዘይ ሕጊ ሓደ ነገር ፈፂሞ ከምኡ ኢሎም ምስ እንዳኣይ ተኻሕሱ እንተነገሱስ ብኢዶም ደይከሓሱ ሳዕ ክንደይ ነቲ ሕጋዊ መስርሕ ቫልዩ ገይሩ ይሰርሓሉ ባልወ ብል ገይሩ ይሰርሓሉ እዩ ሕጂ እዚኣቶም ኣብ ምንታይ ክንቆፅሮም ንኽእል በቲ ሓንቲ ወይ ዝጠቐስካዮ ቫልዩ ክብርታት ናይ ህዝብና ናይ ማሕበረሰባትና ኩሉ ዓይነት ክብሪ እዚኣ ኢልካ ጥራሕ ዘይኮነ ኩሉ ዓይነት ክብርታት ሓማሺሹ ናብ ዕዋላዊ ሂወት ኣእትይዎ ዘሎ ስለዝኾነ ከዓ ዝኾነ ሰብ ስልጣን ተዋሂበሉ ድላዩ ክገብር ድላዩ ይገብር ሓታቱ ከዓ የብሎን ፍትሒ የለን መን ክሓቶ መስርሕ ናይ መሕተት የለን ስለዝኾነ ካብዚ ውሽጣዊ ስቃይ ጀሚሩ ሳዕ ኣብ ወፃኢ እቲ ሃገር ከም ሃገር ክትዋሳኣሉ ዝግባኣ ሜካኒዝም ዝተሰርሐ ከዓ የለን ምክንያቱ ባይቶ የለን ብዛዕባ ጉዳይ ሃገር ክሕግግ ዝኽእል ወይ ተሓጊጉ ዝቐረበ ህዝቢ ተዛቲዩሉ ተዓሪቑ ናሽናሊ ሪኮንሳይል ገይሩ ዝቆሞ ቅዋም ሃገራዊ ቅዋም የለን ስለዝኾነ እቲ ቅዋም ኢሳያስን ጉጅልኡን እዩ እቲ ሓጋጊ ንስ እዩ ፈራዲ ንስ እዩ ተፈፃሚ ንስ እዩ ኣብ ልዕሊ እቲ ውልቀ ሰብ ይኹን ኣብ ልዕሊ እታ ሃገር ንባዕላ ስለዝኾነ ኣብዚ ጉዕዞ ናይዚ ከም ቁም ነገር ዘይትሕሰበሉ ዘላ ዝጠቐስካዮ ኩሉ የለን ዝበለና ተሓታትነት እንተዝህሉ ዋ መን እዩ ሓላፍነቱ ሃገር ሃብታም እያ ንዓዓ ኣውዲቑ ዝሓስን ዝተርፍን ከስራሓ ዘኽእል ምሁር ፈቐድኡ ተበቲንሉ ዘሎ ሃገር እያ ብባሕርን ብመሬትን ሃብታም ክነሳእ እሞ መበገሲ ከዓ ክንዲ ዝሽሕ ዓበይትን ንእሽቱን ኢንዳስትሪስ ፋብሪካታት ዝነበራ ሃገር ካብ ትወፅእ ናብ ዜሮ ዘውደቓ ምክንያት እንታይ እዩ ኢሉ ይትረፍዶ ብሕጊ ክሓቶ ስለምንታይ ኢሉ ዝሓትት ከማን ዘይብላ ሃገር እያ ስለምንታይ ነው ስለምንታይ ማይ ዘይብልና ኢልካ እንተሓቲትካ ፖለቲክስ ስለምንታይ መብራህቲ የብልናን ወይ በብግዚኡ ይቆረፅን ይጠፍን እንተኢልካ ገበን ፀረ መንግስቲ ክልተ ሰለስተ ኮንካ እንተዕሊልካ የገበን ኢንዲቪጁዋል ዕሊልኩም ዝሕተት ተሊኩም ኢንዲቪጁዋል ሕተት እዩ ክሓትኩም ዘይክእሉ ከዓ ፍልጥ እዮም ስለዚ ኣብ ከምዚ ዝኣመሰለ ብፍትሒ
مسأن زጨፍለቐ ህዝብን ቁጠባኣ ከዓ ተዓፊኑ ንዓኣቶም ብዘድልዮም መገዲ ጥራሕ ዝሰርሕሉ ኣታዊታታን ኣበይ ትበፅሕ ሃገር እያ እንዛረብ ዘለና ኢልና ከነውግዓሉ ዝግባአና እዩ እዚ እቲ ሲሪየስሊ ተተሓሒዙ ምስ ጉጅለ ምልክን ምስቲ ሃገር ትኸዶ ዘላን ምስቲ ነቲ ሃገር ክወርስ ዝግብኦ መንእሰይ ዓፊኑ ፀኒሑ ኣብ ምብትታን ዘሎ ኣብዚ ተበታተነሉ ከዓ ብንቕሓት ምትንታን እንታውነት ፈሊጡ ክገጥሞ ዘሸግሮ ዘሎን ጉዳይ ምግጣም እዩ ምውጋዕ እዩ እቲ መልእኽቲ ምሕላፍ እዩ ስለዝኾነ ኣብዚ ብዝምርኮስ ከምቲ ኣቐዲመ ዝበልኮ እዚ ሳይድ እዚ ኢና እቲ ምስቲ ሕጂ ዘሎ ኣከፋፍለ ዓለም ኣበይ ከነቐምጥ ኣበይ ክትቅመጥ ይግባኣ ኢሳያስን ግጅሉንሲ ኣብ ደለዩ ይቕምጡ ኣለዉ ግን ኣብ ምንታይ ኣቐሚጥና ንሪኣ ንሕና ኸ ወላ እውን ድሕሪ ውድቀት ኢሳያስ ሕጂ እውን እንተኾነ ብኸመይ ትረኣየና ኣበናይ ቦታ ክትህሉ ኣለዋ ኣበናይ ቦታ ክትፀንሕ ኣለዋ ረብሓታታ ዝሕሉ ኣየናይ ኣሰላልፋ እዩ ኣምሓራ ክምስሉ ከዝንጀሮ ቆንጆ ምን ይመረፃል እዩ ኣብቲ ሶቪየታውን ግዜ ሶቪየት ሕብረት ዝነበረትሉ ግዜ ምብራቅን ምዕራብን ብሎክስ ተመቂሉሉ ዝነበረ እዋን ብኣይዲዮሎጂ ከምኡውን ብመን ኣየናይ ኣይዲዮሎጂ ነቲ ቁጠባ ይውንኖ ስቲል ናብዚ ከይዝነበረ ብክልቲኡ ተፀፊዕና ኢና ንሕና ብክልቲኡ ተፀፊዕና እቲ ምዕራባዊ ዓለም ብኣሜሪካ ዝመራሐ ምዕራባዊ ዓለም ኣብ ውሽጢ ኢትዮጵያ እንተዘይኮይኑ ጉዳይኩም ካሊእ ዝርኦ የለን ኢትዮጵያ ይኹም ኢሎም ቀጥቂጦምና ኣብ ቀርኒ ኣፍሪካ ኢትዮጵያ ክትሕይል ስለ ዝደልዩ ሕጂ እውን ኩሉ ግዜ ከምኡ እዮም ድሕሪ ምውዳቅ ደርጊ ብዝመፀሉ ከዓ ጉዳይኩም ኣብ ውሽጢ ኢትዮጵያ እዩ ዝፍታሕ እምበር ርእናትኩም ኣብዚ ከባቢ ምስ ንሕና ጥራሕ ኣብዚ ከባቢ ኢትዮጵያ ወሲዳቶ እያ እቲ ሪቮሉሽን ኢሎምና ውሽ ዳሕራይ ኣጣዒሶም ንመንግስቱ ሃይለማርያም ናሽናሊስት ኢኻ እምበር ሶሻሊስት ይኮንካን ዝበልዎ ግን ንኢሞሽንስ ናይቲ ወታደራዊ ተበግሶ ኤክስፕሎይት ንምግባር ኣትዮም ብዝለዓለ ደረጃ ጨፍጪፎምና ፖለቲካሊ እን ሚሊተሪሊ ስለዚ ብፖለቲካዊ ዓይኒ ክንሪኦን ከለና ብቁጠባዊ ዓይኒ ክንሪኦን ከለና ነዚ እቲ ከዝንጀሮ ቆንጆ ምን ይመረጣል ዘበለኒ ካብ ክልተ ሕማቃትሲ ኣይና ኢና ክንመርእ ዝግባአና ኢኮኖሚካሊ ከርብሓና ዝኽእል ኣየና እዩ ኩሎም ነታ ናይ ባብኤል መንደብን ቀይ ባሕርን استراتيجيكاو بوتا جيوبوليتيكاو بوتا نمقطصار يوم نعنا ابازاتونا اقاطعم خوينو تهزبنا خا ابا سريحواتا ابا دوكينواتا هاجر قدمه جزاتي ممصو ስለዝኾነ ካብ ሓጢያታ ይኹን ፀጋኣ ክንርሕቕ ኣይኮንና ስለዚ እንታይ ክንገብር ዝግባአና ብምትሕሓዝ ኢና ነዚ ብንቕሓት ነዚ ጉጅለ ናይ ቅንፀላ ጉጅለ እዚ ብኩለንትኑ ቅንፀላ ከመይ ጌርና ኢና ክንኣልዮ ንኽእል እሞ ኣትሊስት ናይቲ መፃኢ ወለዶ ዕድል ክፅረገሉ ዝከኣል ስለዝኾነ እቲ ክንህቦን ንኽእል ርእቶታት ነዚ ዝምልከት ኮይኑ እቲ ንሕና ከነበርክቶም ንኽእል ዓቕሚ ነበርክት ማለት እዩ እቲ ኤክስፐርትስ ዘድልዮ ከዓ ከም ተቐዲመ ዝበልኮ ኤክስፐርትስ ኣምፂና ነዘራርበሉ መልእኽቲ ከዓ ይሓልፍ ስለዝኾነ ናይ ክንደይ ኣለና ግዜ ሕጂ ክሪኦ
ሩብ ወዳርጋ 3 ኮይኑ ኣሎ 5 ደቂቕ ንኣርባዕተ ከነቋርፅ ኢና ክሳዕ ሽዑ በቦገንኩም ርርኢቶን ተቕሪብኩም ዝበለፀ ነይሩ ነዚ ክስራሕ ምእንቲ ክኽእል ኩሉ ንብሎ ዘለና ሓደ ኣብ ቃልሲ ምእንቲ ክንገጥሞ ክልተ ድሕሪ ምልጋስ እዚ ስርዓት እዚ ናይ ሃገርና ነዊሕ ራእይ ቅድሚኡ ናይ ሃገርና ኣብ ናይ ሃገርና ነዊሕ ራእይ ዝተመርኮሰ ዕላማ ቃልሲ ምእንቲ ክነካይድ ድሕሪ ዝምልጋስ እውን እቲ ኣብ ውሽጢ ኤርትራ ከጋንፈና ዝኽእል ዝተፈላለየ ፀገማትን ብድሆታትን ከመይ ክንወፀ ንኽእል ቁጠባዊ ድዩ ፀጥታዊ ድዩ ብዝተፈላለየ መገዲ ሕጋዊ ድዩ ብምንታይ ኢና ክንገጥሞ እንኽእል ምክንያቱ ኣብ ትሕቲ በትሪ ዝፀንሐ ሕብረተሰብ ኣፉ ክኸፍት ዕድል ክረክብ ኣብ ትሕቲ ቀይዲ ናይ ዝኾነ ይኹን ዝነበረ መቑሑ ክፍታሕ ዕድል ክረክብ ወፂኡ ዝነበረ ዓዲ ክምለስ ንዝተፈላለየ ምክንያታቱ ምስኡ እውን መዓት ግዕዘ መዓት ሕማቕ መዓት ተሰኪሙ ክመፅእ ዝኽእል ኣብኡን ዝበቆለ ቤት በቆሉን ብኸመይ ይኹፃእ ዘለዎ ክስራዕ ክኽእል ምእንቲ ሓደ ሃገራዊ ሓይሊ ክንሰርሕ ክንክእል ኣለና ኢልና ኣብቲ መእተዊ ዘቕረብ ኣብቲ መንጎ ቅሪበ ዝነበርኩ ንንቀሳቐስ ኣለና እዚ ሃገራዊ ሓይሊ ካብ ሃገራውያን ካብ ኤርትራውያን ሃገራውያን ክስራሕ ኣለዎ ኢልና ኢና ተበጊስና ምክንያቱ እቲ ንዳርጋ 40 ዓመት ክካየድ ዝፀንሐ ብፍላይ ብውድባት ኤርትራ ዝካየድ ዝፀንሐ ቃልሲ ንምጥርናፍ ከይፀንሐ ኣይዕወተን ደጋጊሙ ምርሕሓቅ ደጋጊሙ መፍንጫል እንተዘየሉ ከዓ ገለ ብሓደ ገለ ብትኻሊእ ምጉጅጃል ስቲል እቲ ሓባራዊ ቃልሲ ዝካየደሉ ሰፊሕ ሃገራዊ ፖለቲካዊ ግንባር ክስራሕ ኣይተኻእለን ሃገራዊ ፖለቲካዊ ግንባር ክንብል ከለና ኣብ ምጋባእ ፍልልያቶም እንታይ ብዘየገድስ ኣብ ውሽጦም ዘሎ እቲ ፈላለየና እዩ ዝብሎ ድሕሪ ሃገር ክለዓል ዝግብኦ ስለ ዝኾነ ኣብቲ ዘይፈላለየና ንሱ ከዓ ሉዓላውነት ሃገርናን ህዝብናን ናይ ሃገርና ዶባይ ዶብ ምርግጋፅን ናይ እዚ ስርዓት እዚ ግሒጥካ ምርጋስን ዝኣምኑ እዚ ንኩሎምቶም ምእንቲ ሃገር ንቃለስ ኣለና ዝብሎ ሃገራውያን ዝምልከት እዩ ስለዝኾነ ኣብ ውሽጢ እዚ ሰፊሕ ናይ ተቃውሞ ደንበ በብዝተፈላለየ መገዲ ዝቃለስ ዘሎ ብኸመይ ዝቃለስ ዘሎ ብውድባት ፖለቲካዊ ውድባት which is ፅባሕ ንሕና በዚ ሃገራዊ ፕሮግራም እዚ ነታ ትህነፅ ቅዋም ከነተግብር ሃገርና ክንመርሕ ኢና ተዳሊና ኢሉ ናብ ስልጣን ዝኸይድ ብምንታይ ይፈላለ ሃገራዊ ፕሮግራማቶም ብዘየገድስ
ብዙሓት ውድባት ኣሎ ካሊእ ምንቅስቃስ ኢና ዝብሉ ግን ውድባዊ ቅርፃ ዘለዎም ስልጣን ዝወዳደሩ ካልኦት ውልቀ ሰባት ኣሎ ውልቀ ፖለቲሽንስ ካብ ፖለቲካዊ ውደባ ዘይኣተው ሃገራውያን ጉጅለታት ኣሎ ብዝተፈላለየ መገድታት ዝተወደቡ ወይ ከዓ ዝተኣኻኸቡ ካሊእ መራሕቲ ሃይማኖት ኣሎ ዓብይ ግደ ክፃወቱ ዝኽእሉ ምክንያቱ ናይ ህዝብና ስፒሪቹዋል መንፈሳዊ እምነት ካበይ እንታይ እዩ ዘይገድስ ክኽበር ዘለዎ ስለ ዝኾነ ውልቀ እምነቱ ስለ ዝኾነ መን ኢኻ ንስኻ ዝቕንዕ እዩ ዝግንጊጋ እዩ ኢልካ ኣብ ፍርዲ ተእትዎ ወይ ከዓ ብዘይ ፍርዲ ትቕጥጦ ስለዚ እቲ መንፈሳዊ እምነታቱ ክኽበር እዚ ኣብ ፍልልን ኣብ መጥቃዕትን ስለ ዘብፅሐ ተሰዲዶም ዝነብሩ ተቃለስቲ ሃይማኖታውያን መራሕቲ ኣለዉ ክርስትና እስልምና ብሰፊሑ ስለዚ ካብ ሃይማኖታውያን መራሕቲ ካብ ምኩራት ደቂ ሃገር ካብ ለባማት ኣሰብቲ ደቂ ሃገር ካብ ምሁራታ ፈሊጣውያና እዚኦም ኩሎም ደቂ ሃገር እዮም ስለዝኾነ ከመይ ገይሮም ኣብ ምስራሕ እቲ ሃገራዊ ዕዮ ክጥርነፉ ይከኣል ብምባል እቲ ሓንቲ ኣሳላጢት ኣካል ኢልና ተበጊስና ማለት እዩ ካብ ነፃ ዝኾኑ ምንቅስቃሳት ካብ ዘይ ፖለቲካዊ ውድባት ኣብ ፖለቲካዊ ውድብ ክህሉ ይኽእሉ ግን ኢንዲፐንደንትሊ ነዚ ዝቐረበ ቅድመ ተድላይነታት ኣማሊኦም ክቐርቡ ዝኽእሉ ስለዚ ካብዚኦም ዝተሰርሐት ሓንቲ ኣሳላጢት ኣካል ሰሪሕና ቅድሚ ሕጂ ቅሪብና ኢና እቲ ናብ ህዝቢ ተላኢኹ ዘለውን ፖስት ጌርና ኣለና ምናልባት በብወገንኩም በፂሕኩባ ትኾኑ ንምንታይ እንተልና የለልዩና ይፍለጡና ካበይ ኢና ንብገስ ዘለና እንታይ ንምስራሕ ኢና ንብገስ ዘለና ውድባት ይኹኑ ምንቅስቃሳት ይኹኑ ውልቀ ሰባት ይኹኑ ኤቭሪባዲ ይፍለጠና የለልየና እንድሕር ኣለልዩና እንድሕር ፈሊጡና ከመይ ገይሩ ኢንቮልቭድ ይኸውን ክውስን ይኽእል ክመፀና ዝኽእል ክሪቲሲዝም እንተሃልዩ ኮንስትራክቲቭ ክሪቲሲዝም ጌጉኡ ዘርኢ ጉዕዝኡ ዘርኢ ኩሉ ሓጋዚ ስለ ዝኾነ ብኡ መጠን ክንገልገለሉ ምእንቲ ክንክእል ስለዚ ተሳላጢት ነዚ ሓደ ሃገራዊ ሓይሊ ኣብ ምስራሕ ክውሰዱ ዝግብኦም ዕማማት ብመሰረት እቲ ዘቕረብኮ ቅድመ ተደላይነታት እያ ኣሰናዲኣ ዘላ ማለት እዩ እትኸይድ ዘላ ነዚ እውን ካብቶም ዝበልኮም ኣቐዲመ ካብ ለባማቶም ካብ ምሁራቶም ካብ ምኩራቶም ናብቲ ኣሳላጥ ሓይሊ ክድርዕዎ ኣብ መስርሕ ኣላ ማለት እዩ ምክንያቱ ናይቶም ዝተበገሱ ጥራሕ ኣይኮነን ዝተፈላለየ ስራሓት ክስራሕ እንድሕር ኮይኑ ዝተፈላለዩ ፀንፈራት ናይቲ ስራሕ ክምደቡ ስለ ዘለዎም እሞ ኣብዚ ከዓ ብተመክሮኦም ብትምህርቶም ልቦንኦም ብዲፕሎማስያ ቀራርቦኦም ክምረፁ ዝኽእሉ ሰባት ክሐይልዎ ክኽእሉ ምእንቲ እዩ ስለዝኾነ እዚ እቲ እንኸዶ ዘለና ካልኣይ ጉዕዞ እዩ እሞ ኣብዚ
ክበሃል ዝድለ እንተልዩ ዝሕተት ሕቶ እንተልዩውን ክንምልስ ንኽእል ኢና ባህላይ ኣነ ምክንያቱ ካብታ ካብቶም ኣባላት ኣሳላጢት ዳርጋ 2-3 ንኸውን ኣብዚ ስለ ዘለና ማለት እዩ እሞ ካብ ክልቲኡ ወገን ሕቶታት ክቐርብ ይኽእል ወይ ርእቶታት ክቐርብ ይኽእል እዩ ቀዳምነት በቲ ኣርእስና ዘቐርብናዮ ካልኣይ በዚ ናይ ምስራሕ ሃገራዊ ሓይሊ ቅሩብ ክተናኽፎ ዝፈተንኩ ማለት እዩ ኣኸዓየ ናይ ሕጂ ድያ ቀፅል ያ እቲ ግዜ ንጥቀመሉ ማለት እዩ ሓደ መወከሲ ፅሑፍ መታን ክሕብር ደልየ ነዚ ህፁፅነት ናይ ሽግር ህዝቢ ኤርትራ ካብ ህፁፅነት እዚ ክወፀሉ ዝኽእል ክሳብ ክንደይ ወፃእተኛታት ከይተረፈ ይምልከትዎ ምህላዎም ንምልዓል እዩ ሓደ ፕሮፌሰር ኣብ ኖርዌይ እዩ ናይ ሰላምን ጎንፅታትን ዝምልከት ናይ መፅናዕቲ ማእከል ዘካይድ ሰብ እዩ ኣብዚ ስሚትና ዳትኮም ስሙ ዝቐረበ ኣርቲክል ነይሩ ኩላና ክንሪኦ ኣገዳሲ እዩ ፕሮፌሰር ክቼቲል ቶርንቦል ዝበሃል እዩ እንታይ እዩ ገሪምዎ ኣመልኪቱ ተርእስቲ እኳ እንታይ እዩ ዝብል ንእግዚኣብሔር ወይ ንሳይኪያትርስ እዚ ኢሳያስ ሎም በፂሕዎ ዘሎ ደረጃ ተሓሳስቦስ ይኹን ናይ መርገፁስ ይኹን ንእግዚኣብሔር ወይ ንሳይኪያትሪስ ዝምልከት ይመስል ወይ ስኡልካ እግዚኣብሔር ይፈልጥ ክትብል ወይ ከዓ ርግፅ ናይ ጥዕና ጉዳያት ዝህልዎ ይብል ምክንያቱ እንታይ እዩ ካብቲ ኣብዚ ናይ ነፃነት ሰሙን ተርጊሞምሉ ክኾኑ ኣለዎም ማለት እዩ ዝተረፈ ወይ እውን ሬር ታይምስ ኢሳያስ ዝዛረብ ብእንግሊዝኛ ረኺብዎ ድዩ ኣነ ትኽክልቲ ባክግራውንድ ኣይተኸታተልክዎን ግን እንታይ ገሪምዎ እንግሊዝኛ ድራይቭ ዌጅ WEDGE ድራይቭ ዌጅ ኩነታት ብኣሜሪካ ኣብ ርእሲ ኤርትራን ኢትዮጵያን ዝሓለፈ 50 ዓመታት ካብ ቅድሚ ቃልሲ ጀሚሩ ማለት እዩ ይካየድ ምንባሩ ይዛረብ በዚ ገባብ እዚ ነቲ ናይ ናፅነት ቃልሲ ይድርብዮ ዲ ዘሎ ፃሩ ዲ ዝዛረብ ዘሎ ው ደረጃ ይምባር ናይ እግዚኣብሔር ጉዳይ ድዩ ወይስ ሳይኪያትር ዘድልዩ ኢሉ ዘሕተቶ ምክንያት እሞ በዚ ደረጃ እንተኮይኑ ኣንፃርና እዚ ድራይቭ ዌጅ ቢትዊን ኢትዮጵያውያን ኤርትራውያን ምባል እንታይ እዩ ካብዚ ሕዋት ፀኒዕካስ ንኣብነት ዝውረስ ናይ ቤተሰብ ንብረት እንተልዩካስ ድሕሪ ሰሓበካ እትሰማምዓሉን ኣብ ፅልእ ገለ ተኣቱ ማለት እዩ ሰላም ዝነበሩ ሕዋት ደረጃ ስለዚ እዚ ኩሉ ኩናት ናይ ቃልሲ ዝኸደ ደኣ ኣይቅበሎን ድዩ ኮይኑ ከመይ ይሪኦ ዳ እዩ ዝተረፈ ብልክዕ እንድሕር ከምኡ ይብል ኣሎስ እቶም ኩሎም ተኸፍሉ መስዋእቲ ብፍላይ ኣብቲ ንሱ ዝመርሖ ዝነበረ ውድብ ዝባብ ግንባር ኣብ ትሕቲኡ ተቃለሱስ ከመይ ክርእይዎ እዮም ኢሉ እዩ ብሓቂ ናብ መልሲ ክረክበሉ ዘይክእል ደረጃ ወዲቁ ብኡ ደረጃ ይምበር ንእግዚኣብሔር ወይ ንሳይኪያትሪስት
ዝምልከት ጉዳይ ይመስል ክብል መዲሩ ስለዚ ተረኣኹማ ፅብቕቲ እያ ፕሮፌሰር ኪቼቲል ትሮንቮል ዝበሃል እዩ ኣብ ኖርዌይ ናይ ሰላምን ኮንፅታትን ናይ መፅናዕቲ ማእከል እዩ ዘካይድ ስለዚ ክሳብ ክንደይ ወፃእተኛታት እውን ክዕዘቡና ዝኽእሉ ደረጃ ምህላውና ናይ ሻምበል ዳዊት ወልደ ጊዮርጊስ እንተወሲኸሉ ሓሚምና ክንሓድር ኢና ማለት እዩ ዝኾነ ብርኹም ምሸት ይቐኒየለይ ግርማ ከዓየ ቀኒልና ንሕና እውን ኣብ ክንድቲ መልእኽቲ ተሕልፈሉ ዘለካ ህዝቢ መመስግነካ እሞ ርእቶታትና እንተደኣ ወዲእና እቲ ሬከርዲንግ ጠጠው ከነብሎ ኢና ኣብዚ ርብዒ ሰዓት ኣለና ንዑ ጠጠው ኣቢልና ነፃ ርእቶ ክንህብ ክንቅፅል ኢና